ሰላም ንዓኻትኩም ይኹን። ኣብ ርሑቕን ቀረባን ዘለኹም ናይዚ መደብ እዚ ተኸታተልቲ፣ በዚ ግዜ እዚ፣ በዚ መንገዲ እዚ ኣነ ንስኻትኩምን ክንራኸብ፣ ብቓል ኣምላኽ ኣብ መኣዲ ጎይታ ክንራኸብ፣ እዚ ዕድል እዚ ካብ እግዚኣብሔር ስለ ዝኾነ ንኣምላኽ ክብሪ ይኹኖ። እግዚኣብሔር ይመስገን። እምበኣር ከምቲ ልሙድ ናብ ቃል ኣምላኽ ቅድሚ ምሕላፍና ክንጽሊ ኢና። ናይ ሎሚ ርእስትና ማሕበር ኣምላኽን ኣገልገልታን ብዝብል ተኸታታሊ ትምህርቲ ክንቅጽል ኢና። እግዚኣብሔር ይባርኩም። ብዝሰምዕዎ ዘበለ ድማ ንኣምላኽ ክብሪ፣ ንዓኻትኩም ድማ ንበረኸት፣ ነቶም ዝሰምዑኹምን እተገልግልዎምን ድማ ንእግዚኣብሔር ክብሪ ተለዊጡ ኣምላኽ ዝሕጎሰሉ ክኸውን፣ ናብ ፍቓድ ኣምላኽ ኣቲና ፍቓዱ እንገብረሉ ክኸውን ንምነ። እግዚኣብሔር ክምህረና እምበኣር ንጸሊ። ኣብ ሰማይን ኣብ ምድርን ምሉእ ስልጣን ዘለካ፣ ኩሉ ትኽእል፣ ኩሉ ትርኢ፣ ኩሉ ትሰምዕ፣ ኣብ ኩሉ ቦታ ትርከብ፣ ሰማይን ምድርን ዝመላእካ እግዚኣብሔር፣ በዛ ሰዓት እዚኣ ኣብ የሱስ ክርስቶስ ስም ናብ ዙፋን ጸጋኻ ንመጽእ ኣለና። በቲ ሓንሳእ ንሓዋሩ ዝተኸፍተልና ሓድሽን ህያውን መንገዲ ምሳኻ ክንራኸበሉ ንኽእል ደገ ምድሓን ስለ ተኸፍተልና፣ ደገ እግዚኣብሔር፣ ደገ ሰማይ ድማ ስለ ተኸፍተልና ነመስግነካ ኣለና። ኣነ መንገድን ሓቅን ህይወትን እየ፣ ብዘይ ብኣይ ሓደ እኳ ናብ ኣቦ ዝመጽእ የለን ኢሉ ጎይታ የሱስ ተዛሪቡ እዩ እሞ፣ መንገዲ፣ ሓድሽ መንገዲ ናብ ኣቦ መጺና እንሰግደሉ፣ ክብርኻ እንህበሉ፣ እዚ ዕድል እዚ ብክርስቶስ የሱስ ስለ ተኸፍተልና፣ ተኸፊቱ ድማ ንሓዋሩ ዝነብር፣ ማንም ዘይዓጽዎ ክፉት ደገ ስለ ዝኸፈትካልና ነመስግነካ ኣለና። ንኹሎም ኣሕዋተይ በዛ ሰዓት እዚኣ ብኣድራሻ ኣብ በቦትኦም በብስሞም ብቅዱስ መንፈስካ ክትባርኾም፣ ኢድ ኣምላኽ ክሳዕ ትፍለጦም ድማ እግዚኣብሔር ኣቦ ንስኻ ክትራኸቦም ይልምን ይጽሊ ኸኣ ኣለኹ። ስለ ዝሰማዕካና ተመስገን። ግዜና ኩሉ ንስኻ ሕለፎ፣ በተፍቅሮ ወድኻ ብመድሓኒና ብየሱስ ስም፣ ኣሜን። ሕራይ፣ እግዚኣብሔር ይባርኩም። እምበኣር እዚ ማሕበር ኣምላኽን ኣገልገልታን ብዝምልከት ደጋጊምና ብተተኸታታሊ እንመሃሮ ዘለና ኣዝዩ ኣገዳስን ጠቓምን እዩ እሞ፣ ኩሉ ግዜ ቀዳም ቀዳም እዚ መደብ እዚ ይቕጽል ስለ ዝኾነ፣ ብተኸታታሊ ክትሰምዕዎ፣ ሰሚዕኩም ድማ ክትምዝግብዎ፣ መዝጊብኩም ድማ ክትጥቀምሉን ክትምርምርዎን፣ መርሚርኩም ድማ ንኻልኦት ከተመሓላልፍዎን ንላቦ። እግዚኣብሔር ይመስገን። እምበኣር ብምቕጻል፣ ቤት ኣምላኽ ማለት ማሕበር ህያው ኣምላኽ፣ እታ ናይ ሓቂ ዓንድን መሰረትን ዝኾነት፣ ኣብ መጽሓፍ ቅዱስ ብብዙሕ ምሳሌታት ቀሪባ ኣላ። ብፍላይ ንሕና ኣብ ቤተ ክርስቲያን ከመይ ኢልና ከም እንመላለስን ቤተ ክርስቲያን ድማ ከመይ ኢላ ቆይማን ብትኽክል ዝዛረቡ መልእኽትታት ኣብ ዝሓለፈ ግዜ ብዛዕባ መልእኽቲ ከመይ ኢሉ ከም ዝኽፈል ክምህር ከለኹ፣ ካብ ኤፌሶን ጀሚሩ ክሳዕ መልእኽቲ ፊሊሞን ዘሎ ብዛዕባ ማሕበር ኣምላኽን ንሕና ድማ ኣባላታ፣ ኣካላታ ከመይ ጌርና ኣብኣ ንዋሳእን ዝምህረና ጽሑፍ እዩ እሞ፣ ኣብ ኤፌሶን ብፍላይ ብዛዕባ ቤተ ክርስቲያን ክንርኢ ከለና፣ ብኣውራ ሰለስተ ምሳሌታት ንማሕበር ኣምላኽ ሃዋርያ ጳውሎስ ጠቒስዋ ኣሎ። ኣብ ካልኣይ ምዕራፍ ኤፌሶን ብቤት መቕደስ፣ ኣብ ሳልሳይን ራብዓይን ምዕራፍ ብስጋ ክርስቶስ፣ ኣብ ሓምሻይ ምዕራፍ ድማ ብመርዓት ክርስቶስ መሲልዋ ኣሎ። እዚ መንፈስ ቅዱስ ንሃዋርያ ጳውሎስ ክጽሕፍ ዝገበሮ ስለምንታይ ብስጋ ዘይጀመረ እንድሕር ኢልና፣ እግዚኣብሔር ቅድም ማሕደሩ ክገብረና እዩ ጸዊዕና። ኣብ ዘጸኣት 25 ፍቕዲ 8 እግዚኣብሔር ንሙሴ ኣብ ከረን ሲና መጀመርያ ክዛረቦ ከሎ እንታይ ኢልዎ? ናብ ከረን ደይብ ኢልዎ። ዘጸኣት 24። ስለዚ ናብ ከረን ሲና ይድይብ ሙሴ ምስ ደየበ፣ በዚ እዩ ዝጅምር እግዚኣብሔር ክዛረቦ ከሎ፣ ኣብ ማእከልኩም ምእንቲ ክነብርሲ ቤት መቕደስ ስርሑለይ ክብል ከሎ ንሪኦ። ንመስርሒ ቤት መቕደስ ድማ እንታይ እንታይ ክጥቀም ከም ዝግብኦ ድማ ኣብኡ ተዛሪቡ ኣሎ። ዘጸኣት 25 ይብል ኣለኹ። ስለዚ ኣባኻትኩምን ኣብ ማእከልኩምን ምእንቲ ክነብር እንታይ ማለት እዩ? የሱስ ክርስቶስ ብስጋ ዝመጸ ኣማኑኤል ኮይኑ ኣምላኽ ምሳና፣ ኣምላኽ ኣብ መንጎና ማለት እዩ። ኣማኑኤል ማለት ኣምላኽ ኣብ መንጎና ማለት እዩ። እዚ ኣብ ማቴዎስ ምዕራፍ 1 22 23 ንረኽቦ። ኣብ ወንጌል ዮሃንስ ከ ቃል ስጋ ኮነ፣ ጸጋን ሓቅን መሊእዎ ኸዓ ኣብ መንጎና ሓደረ ይብል። ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ረኤና ይብል። እሞ እግዚኣብሔር ኣብ ኤፌሶን ምዕራፍ 2 ሲ ብቤት መቕደስ ንማሕበሩ መሲልዋ ኣሎ። እንታይ ክትከውን እታ ቤት መቕደስ፣ እታ ህንፃ? ንእግዚኣብሔር ማሕደሩ ኮይናስ ንዕኡ ኣብኡ ንሱ ዝኸብረሉ፣ ንሱ ዝቕደሰሉ፣ ንሱ መስዋእቲ ዝቕበለሉ፣ ንሕና ድማ ከም ካህናት ኮይንና ንኣምላኽና እነገልግለሉ። ስለዚ ኣብ ራእይ ዮሃንስ ምዕራፍ 1 ካብ 4 ስጋዕ 6 ዘሎ በቲ ደምካ ኣፍሲስካ ይብለና፣ ንእግዚኣብሔር ኣቦኻ ካህናትን መንግስትን ክንከውን ገበርካና ይብል። ንእግዚኣብሔር ካህናትን መንግስትን ኮይንና ከነገልግሎሲ ብደሙ ሓጺቡና፣ ኣንጺሁና። ነቲ ዘፍቀረና፣ ሕጂ እውን ዘፍቅረና ዘሎ ብደሙ ሓጺቡ ነብኡ ካህናትን መንግስትን ክንከውን ዝገበረና፣ ንእግዚኣብሔር ከነገልግሎ። ስለዚ ኣብ ማእከልኩም ምእንቲ ክነብርሲ ቤት መቕደስ ስርሑለይ ይብለና። ኣብ ዘጸኣት 25 ፍቕዲ 8 ብምንታይ ይጅምር? ኣብቲ ቤት መቕደስ ክስራሕ ከሎ በቲ እግዚኣብሔር ዘለዎ እዩ ዝጅምር። በቲ ታቦት ዘለዎ፣ በቲ እግዚኣብሔር ዝቕመጠሉ ስፍራ ብኡ እዩ ዝጅምር። እሞ ስለዚ የሱስ ክርስቶስ መጋረጃ ቤት መቕደስ እቲ ናብ ውሻጠ ቅድስተ ቅዱሳን እትኣትወሉ እዩ። ካብ ላዕሊ ክሳዕ ታሕቲ ተተርቲሩ የሱስ ክርስቶስ ተፈጸመ ምስ በለ ነፍሱ ምስ ወጸት እሞ፣ ስለዚ ኣነ ንስኻትኩምን ናብ ውሽጢ ኣቲና ብመንፈስ ንኣምላኽ ክንሰግደሉ በዚ ምኽንያት እዚ እዩ ቤት መቕደስ ተመሲላ ዘላ። እዚ መንገዲ እዚ ቅድሚ ሕጂ ማንም ዘይኣተዎ ስለ ዝኾነ ሓድሽን ህያውን መንገዲ ኢልዎ ኣሎ። ኣብ ዕብራውያን ምዕራፍ 10 ፍቕዲ 19 ክሳዕ 21 ዘሎ እንድሕር ኣንቢብና፣ ክብሪ ንስሙ ይኹን። እምበኣር ኣምላኽ መንፈስ እዩ እሞ እቶም ዝሰግድሉ ድማ ብሓቅን ብመንፈስን፣ ወይ ብመንፈስን ብሓቅን፣ ይቕሬታ፣ ብመንፈስን ብሓቅን ክሰግድሉ ይግባእ ይብል። እሞ ኣምላኽ ከም ዝኣመሰለ ሰገድቲ እዩ ዝደሊ። ነዚኣ ደልዩ እዩ ንወዱ ምእንታይን ምእንታኻትኩምን ክመውት እሞ፣ የሱስ ክርስቶስ ድማ በቲ ሓድሽን ህያውን መንገዲ ብስግኡ ዝቐደሰልና፣ ብደሙ ተሓጺብና፣ ብምሉእ እምነት ክንቀርብ፣ ከነገልግሎ፣ ብመንፈስ ኢና እነገልግሎ እምበር ብስጋ ኣይኮነን። እሞ ንሕና ንኣምላኽ ብመንፈስ እነገልግሎ፣ ብስጋ ዘይንምካሕ፣ ብክርስቶስ የሱስ ተመኪሕና ንኣምላኽ ብመንፈስ እነገልግሎ ግዝረት ንሕና ኢና ኢሉ። ፊልጲ ምዕራፍ 3 ፍቕዲ 3። ክደግሞ እየ። ንሕና ንኣምላኽ ብመንፈስ እነገልግሎ፣ ብየሱስ ክርስቶስ ተመኪሕና እውን ብስጋ ምንም ዘይንእመን፣ ተኣማንነት ኣብ ስጋ ዘይብልና፣ ኣብ ስጋ ዘይንውከል፣ ስጋ ምስናይ ድኻሙ ኣብ መስቀል ተገዚሩ፣ ስለዚ ብመንፈስ እነገልግሎ ኢና ይብለና። ኣብ ወንጌል ዮሃንስ ምዕራፍ 12 ካብ 24 ክሳዕ 27 እንድሕር ኣንቢብኩም፣ ዘገልግለኒ እንተሎ ንዑ ኣቦይ ከኽብሮ ይብለና። እምበኣር ቤት መቕደስ ተመሲላ ኣላ ኣብ ኤፌሶን ምዕራፍ 2 ካብ 19 ክሳዕ 22። እዛ ቤት መቕደስ እዚኣ ብህያዋን ኣእማን እትህነጽ እያ። ኣብ ብሉይ ኪዳን ምሳሌ ስለ ዝነበረት ብዕንጨይቲ በእማን ተሃኒጻ ማለት እዩ። ሙሴ ብዕንጨይቲ ብዝተፈላለየ ዓለባታትን ቆርበትን ገይሩ ክሰርሓ ከሎ ንርኢ። ደሓር ግን ናብ ከነኣን ምስ ኣተዉ፣ ቦታ ምስ ሓዙ፣ ንጉስ ምስ መጸ፣ ዳዊት ምስ ነገሰ፣ ሰሎሙን ሓንቲ ቋሚት ቤት መቕደስ ክሰርሕ ከሎ ንርኢ ኢና እሞ፣ ስለዚ ቤት መቕደስ ኣብ ክልተ ንርኢ ኣለና ማለት እዩ። ኣብ ጉዕዞ ክትመላለስ ኮላ ብሙሴ ተንቀሳቐሲት ቤት መቕደስ፣ እታ ኣብ ከረን ሲና ዝሰርሕዋ፣ ኣብ ከረን ምስ ደየበ ዝረኣያ ንዓ ትመስል ስራሕ ዝበሎ፣ ኣብ እብራውያን ምዕራፍ 8 ቁጽሪ 4 ክሳዕ 7 ዘሎ እንድሕር ኣንቢብኩም፣ ከምቲ ኣብ ሰማይ ዝረኣኻዮ ከምኡ ክትሰርሕ ተጠንቀቕ ኢልዎ እዩ እሞ፣ ኣብ ዘጸኣት እውን ኣብዚ ዝበልኩኹም ኣብቲ መጨረሽታ ከምቲ ዝረኣኻዮ ክትሰርሕ ተጠንቀቕ ኢልዎ ነይሩ እዩ እሞ፣ ምሳሌያዊት ጽላሎት ናይታ ኣብ ላዕሊ ዘላ ቤት መቕደስ ክሰርሕ ከሎ ምሳሌያዊት ኮይና ግን ተንቀሳቓሲት እያ ነይራ። ምኽንያቱ ሙሴ 40 ዓመት ብምድረ በዳ ክመርሖ እንከሎ፣ እቲ ታቦት እግዚኣብሔር ድማ ብዓንዲ ደመና ክንቀሳቐስ ከሎ ንሪኦ ማለት እዩ። ተንቀሳቓሲት ቤት መቕደስ። ኣነ ንስኻትኩምን ድማ ተንቀሳቓሲት ቤት መቕደስ ኮይና ሕጂ ኣብዚ መዋቲ ስጋ ክንነብር ከለና ንእግዚኣብሔር ጼርናዮ ኣብ ዝኾነ ስፍራ ሒዝናዮ ንኸይድ ማለት እዩ። ቋሚት ኣይኮነትን ማለት እዩ ቤት መቕደስ። ንሕና ቤት መቕደስ ኣምላኽ ኢና ይብለና። ስለዚ ብኢድ ሰብ ኣብ ተሰርሐት ህንጻ ኣይነብርን እየ ኢሉ ኣብ ኢሳይያስ ዝተዛረቦ ቃል ተፈጺሙ እዩ እሞ፣ ንሕና ማሕደር እግዚኣብሔር ክንከውን፣ ቤት መቕደስ ኣምላኽ ክንከውን፣ ኣብ ቀዳማይ ቆሮንጦስ ሻድሻይ ምዕራፍ ካብ 19 ክሳዕ 20፣ ብሓባር ድማ ኣብ ሳልሳይ ምዕራፍ ትምልስ ኣቢልና ካብ 16 ክሳዕ 17 ዘሎ ቤት መቕደስ ይብለና። ክብሪ ንስሙ ይኹን። እሞ ብምንታይ ተመሲላ? ኣብ ኤፌሶን ካልኣይ ምዕራፍ ብቤት መቕደስ። ንምንታይ? እግዚኣብሔር ኣብኡ ማሕደር ክንኮኖ ሓቢርና ብመንፈስ ንህነጽ ማለት እዩ። እዚ ድማ መንፈሳዊ ቤት እዩ እምበር ስጋዊ ቤት ከም ዘይኮነ ኣብ ቀዳማይ ጴጥሮስ ምዕራፍ 2 ካብ 2 ክሳዕ 6 ዘሎ እንተንቢብናዮ፣ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ እዩ ዝብለና። ዝረአ ቤት ኣይኮነን። ብመንፈስ ኢና ሓቢርና ንእግዚኣብሔር ማሕደር ክንከውን እነገልግሎ። ስለዚ ህያዋን ኮይንና፣ ህያው መንፈስ፣ ብህያው ዳግም ዝተወልደ ብኣምላኽ ዝኾነ መንፈስ ኢና ንኣምላኽ ብመንፈስ እነገልግሎ። ብምሉእ ልብና፣ ብሓቂ፣ ብመንፈስ፣ ብጽድቂ፣ ብዝተሓጽበ ሕልና፣ ብዝነጽሀ ልቢ ከነገልግሎ ከለና ብመንፈስ ንኣምላኽ ነገልግሎ ኣለና ንብል። ስለዚ እቲ ቀዳመይቲ ናይ ቤተ ክርስቲያን ምሳሌ ብቤት መቕደስ ከም ዝኾነት ኣብ ኤፌሶን ካልኣይ ምዕራፍ ካብ ቁጽሪ 19 ክሳዕ 22 ተጠቒሱ ኣሎ ኢለ ደጊመ የረጋግጽ ኣለኹ። እዛ ቤት መቕደስ መሰረት ክህልዋ ስለ ዘለዋ እምኒ መሰረታ ማለት እምኒ መኣዝና ክርስቶስ እዩ። እቲ ሞይቱ ዝተንስአ፣ እቲ ሞይቱ ዝተንስአ ክርስቶስ ኣብኡ ኢና ንስረት። ክርስቶስ ሞይቱ ከም ተንስአ እሞ ንሱ ንሞት ሰዓረ ወዲ ኣምላኽ ምዃኑ እንተዘይኣሚንና መሰረትና ጥዑይ ኣይኮነን ማለት እዩ። ንማሕበረይ ኣብዛ ከውሒ እዚኣ ክሃንጻ እየ ኢልዎ ንጴጥሮስ። ሃኒጸያ ኣለኹ ይበሎን፣ ምኽንያቱ ድሕሪ ትንሳኤ ዝፍጸም ስለ ዝኾነ። ንስኻ ድማ ጴጥሮስ ኢኻ፣ ኣብኣ ትህነጽ እምኒ ኢኻ፣ ህያው እምኒ ክትከውን ኢኻ። ኣነ ህያው እየ እሞ ንስኻ ድማ ምሳይ ህያው ክትከውን ኢኻ ኢልዎ። ኣብ ወንጌል ዮሃንስ ምዕራፍ 14 ፍቕዲ 19ን 20ን፣ ከምቲ ኣነ ህያው ዝኾንኩ በታ መዓልቲ እቲኣ ድማ ንስኻትኩም ምሳይ ህያዋን ክትኮኑ ኢኹም ይብል እሞ ህያው እምኒ ይብለና። ስለዚ ጴጥሮስ እንታይ ኢሉ? ኣብ ቀዳማይ ጴጥሮስ ካልኣይ ምዕራፍ ቁጽሪ 3ን 4ን፣ ናብቲ ህያው እምኒ እናቐረብኩም ከም ህያዋን ኣእማን ኮይንኩም ንቅዱስ ክህነት ዝኸውን መንፈሳዊ ቤት ተሃነጹ ይብለና። እምበኣር እቲ ቀዳማይ ቤት ኣምላኽ ወይ ድማ ቤተ ክርስቲያን ተመሲላትሉ ዘላ ብቤት መቕደስ ምዃኑ ደጋጊመ የብርህ ኣለኹ ማለት እዩ። ቤት መቕደስ ኮይንና ንኣምላኽ መስዋእቲ ከነቕርብ። ኣብ ዘጸኣት ምዕራፍ 4 ፍቕዲ 22ን 23ን እንተርኢናዮ፣ ንበኹሪ ወደይ ልቐቆ ይብለካ ኣሎ ፈርዖን። በኹሪ ወደይ ንዓይ ከገልግለኒ ሕደጎ ይብል። ስለዚ ምስቲ በኹሪ ዝኾነ ክርስቶስ ተንሲእና ኢና እሞ ኣብ ክርስቶስ ስለ ዘለና በኹሪ ወደይ ዝብለና ከም ብሕብረት ከም ብሓደ። ክርስቶስ በኹሪ ወዱ፣ በኹሪ ትንሳኤ ስለ ዝኾነ በኹሪ ኢልዎ ኣሎ። ንሕና ድማ ምስ ክርስቶስ ሓቢርና ስለ ዝተንሳእና ናይ በኹርነት መንፈስ ኣለና እሞ ንበኹሪ ወደይ ንዓይ ከገልግለኒ ሕደጎ ክብል ከሎ ንእስራኤል ከም ሓደ ጠቒስዎ ኣሎ። ኣባና ኣብ ሓድሽ ኪዳን ድማ ንቤተ ክርስቲያን ከም ዝኾነ የረጋግጽ ኣለኹ። ሮሜ ምዕራፍ 8 ቁጽሪ 23 ንሕና ብኹርነት መንፈስ ዝተቐበልና ይብለና እሞ እቲ ካብ ምዉታት በኹሪ ዝኾነ የሱስ ክርስቶስ ንሕና እውን ምስኡ በኹሪ ኮይንና፣ በኹሪ ፍጥረቱ ኮይንና ስለ ዝተንሳእና ንሕና ንኣምላኽ ከነገልግል እዩ ካብ ግብፂ ካብ ዓለም ኣውፂኡና። ስብሓት ንስሙ ይኹን። እግዚኣብሔር ተመስገነ ይኹን። እዚ እንተ ደኣ ብሓቂ በሪህልኩም ኮይኑ ንፈርዖን እንታይ ኢልዎ? ንህዝበይ ከገልግለኒ ሕደጎ። እንታይ ኢልዎ? ንሕና መንገዲ ሰለስተ መዓልቲ ኸይድና ንኣምላኽ ክንስዋኣሉ ኢና፣ ለቐቕ ይብለካ ኣሎ እግዚኣብሔር ኢሉ ሙሴ ንፈርዖን ተዛረቦ ቃል ኣብ ዘፀኣት ምዕራፍ 4 ፍቕዲ 18 እንድሕር ኣንቢብኩሞ መንገዲ ሰለስተ መዓልቲ ኸይድና ንእግዚኣብሔር ክንስዋኣሉ ኢና ማለት መንገዲ ሰለስተ መዓልቲ የሱስ ክርስቶስ ተጓዒዙ ዓርቢ፣ ቀዳም፣ ሰንበት ትንሳኤ እዩ ዘመልክት ንሱ። እምበኣር ክንስዋኣሉ ኢና ማለት በቲ ዝተንስኤ ህያው ዝገበረና ክርስቶስ መስዋእቲ ንኣምላኽ ነቕርበሉ። ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ከተቕርቡሉ ይብለና። ኣብ ብሉይ ኪዳን በጊዕ ሰዊኦም፣ ከብቲ ሰዊኦም፣ ገንሸል ሰዊኦም። ኣብ ሓድሽ ኪዳን ግና እነቕርቦ መስዋእቲ የብልናን። ንሕና ኢና ምስ ክርስቶስ ተንሲእና ህያዋን ስለ ዝኾንና ንስጋኹም ይብለና። ካብ ሓሳብና ካብ ልብና ጀሚሩ ህያው፣ ካብ መንፈስና ጀሚሩ ህያው። ስለዚ ህያውን ቅዱስን ንኣምላኽ ባህ ዘብል መስዋእትን ጌርና ንሱ እዩ ብናይ ትንሳኤ መንፈስ ህያዋን ጌርና እሞ በቲ ናቱ መንፈስ ጌርና ንኣምላኽ ነገልግሎ እምበር ካብ ርእስና ንኣምላኽ ነቕርበሉ ከምዘየለ ኣብ ሮሜ ምዕራፍ 12 እዚ ድማ ኢሉ እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። ሰናይን ሙሉእን ባህ ዘብልን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚ ኣይትምሰልዋ። ማለት ኣተሓሳስባና ከም ቃል ኣምላኽ ከም ሓሳብ ኣምላኽ ኮይኑ ንእግዚኣብሔር ሓቢርና ከነገልግሎ ከለና ኣብ ቤት መቕደስ ንእግዚኣብሔር ዝኸውን መስዋእቲ ነቕርበሉ ካብ ክርስቶስ ዝተላዕለ ማለት እዩ። እቲ ካልኣይ ቤተ ክርስቲያን ተመሲላትሉ ዘላ ኤፌሶን ሳልሳይ ምዕራፍን ራብዓይ ምዕራፍን ስጋ ክርስቶስ እዩ። ስጋ ዘበሎ ድማ ኣካላትና ተወሊዱ ከም ዝዓቢ እሞ ማቹርድ ብሱል ኮይኑ ኣብ ኣገልግሎት ከም ዝውዕል ንሕና ድማ ከም ሓደ ሰብነት ርእስና ክርስቶስ ኮይኑ ኣካላት ኮይንና ኣብቲ ስጋ ክርስቶስ ተሰኺዕና ከም ዝዓቢ ኣካላት ናብ ክርስቶስ ንዓቢ። ክርስቶስ ምልኣት ሙሉእ ሰብ ክሳዕ ንኸውን ኣብቲ ማሕደር ኣምላኽ ክሳዕ ንኸውን ኣብቲ ቤት መቕደስ ንኣምላኽ ባህ ዘብል መስዋእቲ ሒዝና ከም ካህናት እነገልግል ማለት እዩ። ኣብቲ ስጋ ክርስቶስ ግን ንሓድሕድና እናተጋጣጠምናን እናተኣሳሰርናን ናብ እኹል ሰብኣይ ናብ ልክዕ ምልኣት ብፅሕና ክርስቶስ ክንበፅሕ ማቹርን ፐርፌክት ብስምዒት ድዩ ብሓሳብ ድዩ ብነፍሲ ድዩ ብኣካላት ድዩ ሙሉእ እቲ ኣምላኽ ክንኮኖ ዝመደበልና ጥዑይ ሰብ ሙሉእ ሰብ ክንከውን እግዚኣብሔር ተመስገን ይኹን። ኣብ ሓምሻይ ምዕራፍ ኤፌሶን ድማ ብመርዓት ተመሲላ ኣላ እሞ መርዓት ክምርዖ ከሎ ሓደ ጎበዝ ነታ ድንግል ዝምርዓዋ ብኹሉ ንጽህና ብኹሉ ቅድስና ከም ዝምርዓዋ እሞ እቲ ቅድሚ መርዓ ዘሎ ኩሉ ምቕንጣጥ ኢልና ኣብ ዓድና እንጠቕሶ እታ ትምርዖ ንጽህቲ ድንግል ኣብኣ ጸንሐ ዘበለ ኩሉ ከም ዝቕንጥጣ እሞ ንመርዓ ከም ዘዳልዋኣ እቲ ካብ ዓለም ሒዝናዮ ዝመጸና ዕጣር ረስሓት ወይስ ነዚ ዝመስል ብቓሉ ገይሩ ብምሕጻብ ማይ ምስ ኣጽረያ። ኣብ ዓድና ሓደ ዘረባ ኣሎ። እንድሕሪ ገዝሚ ክኸፍሉ ዘይክኢሎም ሓጺብኩም ጥራይ ሃቡና ዝበሃል ኣዘራርባ ኣሎ። እዚ ትኽክል ባህሊ እዩ። ትኽክል ዝገብሮ እንታይ እዩ? ብቓሉ ገይሩ ብምሕጻብ ማይ ምስ ኣጽረያ ተሓጺባ። ስለዚ እቲ ቃል ኣምላኽ ካብቲ ጋዕገልጠም ሒዛቶ ዝመጸት እታ ማሕበሩ ካብ ዓለም እያ መጺኣ እሞ ብውድቀት ኣዳም ዝወደቐት እያ እሞ ብደም ክርስቶስ ተሓጺባ፣ ድሕሪ ደም ክርስቶስ ድማ ብማይ ትሕጸብ ማለት እዩ። በጃኣ ዝሃበ ክርስቶስ ብደሙ ከጽርያ፣ ብደሙ ክዕድጋ እዩ። ምስ ዓደጋ ድማ ብማዩ የጽርያ ማለት እዩ። እቲ ማይ ኣብ ኤፌሶን ምዕራፍ 5 ቁጽሪ 25 ክሳዕ 27 ተጠቒሱ ኣሎ። ርስሓት፣ ዕጣር ወይስ ነዚ ዝመስል ምንም ኣበር ዘይብላ ክብርትን ቅድስትን ማሕበር ገይሩ ኣብ ቅድሚኡ ምእንቲ ከቑማ ርእሱ በጃኣ ሃበ ይብለና። እምበኣር ማሕበር ኣምላኽ ብቤት መቕደስ ኣብ ኤፌሶን ካልኣይ ምዕራፍ፣ ብስጋ ክርስቶስ ኣብ ሳልሳይን ራብዓይን ምዕራፍ፣ ብመርዓት ክርስቶስ ኣብ ሓምሻይ ምዕራፍ ብዝያዳ ተጠቒሳ ኣላ። ካልእ ቤተ ክርስቲያን ብሰራዊት ኣምላኽ ተመሲላ ኣላ። ኣብ ኤፌሶን ሻድሻይ ምዕራፍ ካብ 10 ክሳዕ 17፣ 18 ዘሎ ግን፣ እዚአን ሰለስተ ነገራት እንተፈሊጥና፣ ውጽኢት ናይዚ ሰለስተ ነገራት ኣብ ውግእ ተዓዋቲት ኮይና፣ ከምቲ ኣብ መሃልየ መሃልይ ምዕራፍ 6 ቁጽሪ 10፣ እዛ ካብ ምድረ በዳ ፈታዊኣ ተደጊፋ ዓንዲ ትኪ ትመስል መን እያ? ከም ሰራዊት እትወጽእ እትቕልቀል ዘላ፣ ከም ጸሓይ ድምቕቲ፣ ከም ወርሒ ጽብቕቲ፣ ሰንደቕ ዕላማ ምስ ሰራዊት ሒዛ ዝበላ፣ ድሕሪዚ ዝበልናዮ ቤት መቕደስ፣ ስጋ ክርስቶስ፣ መርዓት ክርስቶስ፣ ሰዓሪት ኮይና ኣብ ቅድሚ እቲ ዝፍትና ሰይጣን ደው ትብል፣ ትስዕር ከኣ ማለት እዩ። እግዚኣብሔር ይመስገን። እምበኣር ከም ቤት መቕደስ ማሕደሩ ክትከውን፣ ከም ስጋ ናብቲ ርእሲ ክትዓቢ፣ ሙሉእ ማቹርድ ማን፣ ፐርፈክት ማን ክትከውን፣ ሙሉእ ሰብ ክትከውን፣ እሞ ሓጢኣት ዘባላሽዎ ስምዒት፣ ሓጢኣት ዘበላሽዎ ኣተሓሳስባ፣ ሓጢኣት ዘባላሽዎ መንነት ብክርስቶስ እናተለወጠ ፐርፈክት፣ ሙሉእ ናብቲ ክርስቶስ ብመንፈስ፣ ብስጋ፣ ብነፍሲ ሙሉእ ኮይኑ ኣብ ሉቃስ ካልኣይ ምዕራፍ ቁጽሪ 40፣ 41፣ 42፣ እንደገና ቁጽሪ 52፣ ብፍላይ ቁጽሪ 52፣ የሱስ ክርስቶስ ድማ ይብለና፣ ኣብ ቅድሚ ኣምላኽን ሰብን ብጸጋን ብጥበብን ብቁመትን ዓበየ ይብለና። ጸጋ ንመንፈሱ፣ ጥበብ ንነፍሱ፣ ቁመት ንስግኡ። ምሉእ ጥዑይ፣ ስምዒቱ ጥዑይ፣ ሕልንኡ ጥዑይ፣ ስግኡ ጥዑይ ክንከውን መደብ ኣምላኽ እዚ ስለ ዝኾነ፣ ኣብ ኤፌሶን ሳልሳይን ራብዓይን ምዕራፍ ብስጋ ተመሲላ ማለት እዩ። ብመርዓት ድማ ሓደ ድንግል ወዲ ንሓንቲ ድንግል ሰበይቲ፣ ማንም ዘይቀረባ ንጽህቲ ከም ዝምርዖ እሞ ፍቕሩ ምስኣ ከም ዝገልጽ፣ የሱስ ክርስቶስ ድማ ንማሕበሩ ንጽህቲ ድንግል ኣበር ዘይብላ፣ ዘይተቖማጥዐት፣ ዘይተማራስሐት፣ ሰብኣይ ዘይፈለጣ ክምርዖ፣ ከም ንእስራኤል ከምኡ ድማ ንቤተ ክርስቲያን። ኣብ ኤርምያስ ምዕራፍ 2 ድንግል ኮለኺ፣ ብንጽህና ክትምርዓውኒ ኮለኺ እናዘከርኩ ይብል። ስለዚ ሃዋርያ ጳውሎስ ንሰብ ቆሮንጦስ እንታይ ኢልዎም? ከምቲ ንጽህቲ ድንግል ንሓደ ሰብኣይ ከም ኣቦ ኮይነ ኣሕጽየኩም ኣለኹ ይብል። ኣብ ባህሊ እስራኤልን ኣብ ባህሊ መጽሓፍ ቅዱስን ኣቦ እዩ ነታ ጓል ብድንግልና ሓልዩ ነቲ ዝምርዓዋ ዘረክባ እሞ፣ እንተ ደኣ ነዊራ ጸኒሓ ግን ኣቦኣ ወለዳ ከም ዝንቀፉ፣ ጳውሎስ ድማ ከም ኣቦ ኮይኑ ከም ንጽህቲ ድንግል ንሓደ ሰብኣይ ኣሕጽየኩም ኣለኹ እሞ፣ ስለዚ እቲ ንጽህናኹም፣ እቲ ገርህነትኩም፣ ከምቲ ሰይጣን ንሄዋን ኣገሪሁ ዘስሓታ እሞ ዘባላሸዋ ከይትባላሸው እፈርህ ኣለኹ። ካልኦት ሰባት ንወንጌል ዝግልብጡ መጺኦምኹምሲ ካብቲ ሓቂ ወንጌል ከይትዘብሉ እፈርህ ኣለኹ። ካልእ የሱስ፣ ካልእ ወንጌል፣ ካልእ መንፈስ ከይትቕበሉ እፈርህ ኣለኹ ክብል ከሎ ንርኢ። ስለዚ ብንጽህና ንጎይታ ክንጽበዮ ኣብ ምሳሌ ናይ ቤተ ክርስቲያን ኣብ ኤፌሶን ምዕራፍ 5 ንርኢ። እግዚኣብሔር ተመስገነ ይኹን፣ ክብሪ ንስሙ ይኹን። እምበኣር ናብ ካልእ ኣርእስቲ ክሳዕ እንሓልፍ፣ ሎማዓንቲ ቤተ ክርስቲያን ብቤት መቕደስ፣ ብስጋ ክርስቶስ፣ ብመርዓት ክርስቶስ ከም እትምሰል ኣብ ኤፌሶን ምዕራፍ 2፣ 3፣ 4፣ 5፣ 6 ብትኽክል እንድሕር ኣንቢብኩሞ፣ እዚ ሓቂ እዚ ኣብኡ ክትረኽብዎ ትኽእሉ ኢኹም። ዝወደሓንኩም፣ እግዚኣብሔር ይባርኩም። ክብሪ ንስሙ ይኹን። ኣሜን።